سلام كما يتمسي كبرات سماعتنا بهارميني ميديا نلوم رابع عصر تطرز تدالو حاصرت وانا وزيناتا تاسعبنا خنقربالكم هنا نمك تالكم نعدمنا عندنا طبطاتم كنقدم بغداد ዝተፈጸመ ቅትለት ሾደና ወመራሒ ጉጅለ ገበን ኣብ ሾደና ብፍጸም ጎነጽ ጉጅለታት ጽልዋ ክህሉ ወይ ክብሉ ፖሊስ ሾደን ምሕባሮም ሾደንን ፖላንድን ኣብ 2029 ሓንቲ ርእሰ ከተማ ባህሊ ኣውሮጳ ከእንግዳ ምዃንን ኣብ ጽርግያታት ሾደን ከይዝወራት ኣገዳ ዘገልገላ መካይን ብዘይ ሕጋዊ መንገዲ ካብቲ ሃገር ወፅን ኣብ ናይጀርያ ብኽቡር ዋጋ ኣብ ዕዳጋ ይቐርባ ምህላውን كمون تواساي آدان كونتو أما بل 42 عامتو معرافون كالوتن زيناتات حزنا لكم قريبنا لنا نمكت لكم دقيمنا نعدمنا حجب غطتها نابزر زراتو بغداد ዝተፈጸመ ቅትለት ሾደና ወመራሒ ጉጅለ ገበን ኣብ ሾደን ኣብ ዝፍጸም ጎነጽ ጉጅለታት ጽልዋ ክህሉ ወይ ክብሉ ፖሊስ ሾደን ሓቢሮም مزغسلت بزتاساسر أبزي أبرس ختم عراق ዝተፈጸመ ቅትለት ይድከም ዘለዎም ዝጠርጠሩ ተወሰኽቲ 3 ሾደናውያን ኣብ ትሕቲ ቀይዲ ከምዝኣትዉ ተፈሊጡ እቲ ቪድዮ ቅትለት ብኢንተርኔት ይዝርጋሕ ምህላው ምስኡ ድማ ናይ ምፍርራህ መልእኽቲ ይመሓላለፍ ከም ዘሎ ሬድዮ ሾደና ተሓሒዛ ጸብጺባ ኣላ ሾደንን ፖላንድን ኣብ 2029 ሓንቲ ርእሰ ከተማ ባህሊ ኣውሮጳ ከእንግዳ ምዃንን ተፈሊጡ ኣብ ሾደን ክልተ ከተማታት ማለት ኣብ ማእከላይ ሾደን ትርከብ ዩኒቨርሲቲ ኡፕሳላን ካብ ዓንኬል ኣርክቴክ ልዕሊ ኢላ ትርከብ ከተማ ኪሮናን ነዚ ክብሪ መን ዝያዳ ትበቅዕ ኣብ ውድድር ይርከብ ኣላ ኣካይዲ ፕሮጀክት መምሕዳር ኡፕሳላ ፓትሪክ ኪራሊ ከተምኡ ናይ ገዛ ርእሳ መንነት ንምድላይ ኣብ ጻዕሪ ምህላዋ ድሕሪ ምግላጽ ንፓሪስ ወይ ሮማ ንምምሳል ኣይኮንናን ንፍትን ዘሎና ክብል ገሊጹ ኣሎ ኣብ ጽርግያታት ሾደን ከይዝወራት ኣገዳ ዘገልገላ መካይን ብዘይ ሕጋዊ መንገዲ ካብቲ ሃገር ወፅን ኣብ ናይጀርያ ብኽቡር ዋጋ ኣብ ዕዳጋ ይቕርባ ምህላውን ሬድዮ ሾደን ዘካየደቶ ዳህሳሳዊ ጸብጻብ ኣመልኪቱ እተን መካይን ዝሽየጣሉ ዘለዎ ኣገባብ መብዛሕትኡ ግዜ ዓልቕ ዝመልኦ ምዃኑ ኣብ ፋል ሾፒንግ ካብ ዝርከብ ጆረንግ ቤንግስ ቫን ዝገዘ ሰብ ድማ ቅያር ዋንነት ኣመዝጊቡ ከም ዘይፈልጥ ሬድዮ ሾደን ኣጣሊላ ኣላ እዚ ምትላል እምበር ካልእ ስም ክወሃቦ ይክእልን ይብል ብስሙ ዝተመዝገበት መኪና ብሓደጋ ክትወድቕ ትኽእል እያ ዝብል ስክፍታ ዘሎ ቤንግሶን ቀዳማይ ሚኒስተር ሾደን ኦልፍ ክሪስተርሰን ኣብ ዋዕላ ምክልኻል ኣብ ዝሃቦ መግለጺ ኩሉ ሾደናዊ ዜጋ ክኸውን ዝደሊ ሰብ ምእንቲ ሃገር ሂወቱ መስዋዕቲ ምግባር ክሓስበሉ ዝግባእ ጉዳይ ምዃኑ ኣስሚሩሉ መራሒ ሰልፊ ዓቀቦ ሞደራትና ዝኾነ ክሪስተርሰን በወገኑ ብቅድሚ ትማል ሰኑይ ኣብ ዓመታዊ ዋዕላ ምክልኻል ፎክ ኦፍ ፎርስቫር ኣብ ዝሃቦ መደረ ጉዳይ ዜግነት ኣልዒሉ ኣሎ ኣብ ኩናት እቲ ኣዝዩ ኣገዳሲ ሃብቲ ሃገር ህዝቢ ንነብሱ ንምክልኻል ዘለዎ ሓበራዊ ድልውነት ምዃኑ ካብ ዩክሬን ግርም ምህሮ ወሲድና ኣለና ክብል ንተሳትፍቲ ዝሃቦ መደረ ገሊጹ ንሕና እውን ምስ ዜግነት ሾደን ዝመጽእ ግዴታታት ክንዛተየሉ ክንጅምር ኣሉና ኣብ መወዳእታ እቲ ኣዝዩ ኣገዳሲ ነገር ንሾደን ክብርታትናን ኣገባብ መነባብሮናን ብኣጽዋርናን ሂወትናን ክንከላኸል ዘሎና ምዃኑ እዩ ዜግነት ናይ መገሻ ሰነድ ጥራይ ኣይኮነን ክብል ወሲኹ ገሊጹ ሚኒስተር ሲቪል ምክልኻል ሾደን ካርል ኦስላን ቦሊን በወገኑ ኣብ ሾደን ኩናት ክህሉ ይኽእል እዩ ድሕሪ ምባል እታ ሃገር ንክልተ ዘመናት ኣብ ሰላም ጸኒሓ ማለት ካብ ኩናት ይከላኸለላ እዩ ማለት ኣይኮነን ክብል ኣተሓሳሲቡ ድሕሪ እቲ መደረ ክሪስተርሰን ኣብ ዝሃቦ ጋዜጣዊ ዋዕላ ዜጋ ሾደን ምዃን ንእሽቶ ወግዓዊ ጉዳይ ጥራይ ኣይኮነን ኣዝዩ ዓብዪ ነገር እዩ ድሕሪ ምባል ዜግነት ምስ ሓንቲ ሃገር ናይ ተኣማንነት ምትእስሳር ምፍጣር ምዃኑ ኣስሚሩሉ እዚ ድማ ኣብ መወዳእታ ወታደራዊ ኣገልግሎት ክትገብርን ነዛ ሃገር ክትከላኸል እውን ክትክእል ከም ዘሎካን ዘገንዝብ ምባሉ ጋዜጣ ስቨንስካ ዳግብላዴት ተቒሳቶላ ንስኻትኩም ኢኹም ንዲሞክራሲ ናጽነትን ምሕደራን ሾደን ተዕቅቡ ከምኡ ክትገብሩ እንተዘይደሊኹም ሾደናዊ ዜጋ ክትኮኑ የብልኩምን ክብል ኣስዒቡ ገሊጹ ኣሎ ኣብ መንጎ ዜጋታት ሾደን ኮይኖም ዝውለዱን ድሒሮም ዜጋታት ዝኾኑን ብመንጽርቲ ንሾደን ንምክልኻል ዘለዎም ድልውነት ፍልሊ ይህሉ ዶ ክብል ንዝቐረበሉ ሕቶ ፓስፖርት ሾደን ንብዙሓት ሰባት ብቐሊሉ ምንቅስቓስ ካብ ሾደን ቆንስላዊ ሓለዋ ምርካብ ኮይኑ እዩ ጸኒሑ እንተኾነ ግና ኩሉ ሰብ ብዛዕባ እታ ዜጋ ዝኾነላ ሃገር ሂወቱ እውን ንኽስኡ ድሉው ምዃን ዝብል ክውንነት ሓሲቦምሉ ይፈልጡ ድዮም ርግጸኛ ኣይኮንኮን ምባሉ ስቨንስካ ዳግብላዴት ጸብጺባ ኣላ ምስ ኣርሜኒ ሚድያ ከም ዘለኹም ክብራት ሰማዕትና ኣብ መወዳእታ ኣብ ዲዚግኔትድ ሰርቫይቨር ዝኣመሰሉ መደባት ቲቪ ኣሜሪካ ኤክስማን ዳይስ ኦፍ ፊውቸር ፖስት ሓዊሱ ብፊልምታቱ ዝፍለጥ ተዋሳኣይ ኣዳን ካንቶ ኣብ መበል 42 ዓመቱ ዓሪፉ
مكسيكاو كوخب تواساي كانتو بحمام من شروط طبقو كساق مصنحو BBC صبصيبالا كانتو اب ديزيجنيتد سرفايفر مس كيفر سازرلاند اما خرها غراو دحنت كوينو تواسيو كيفر نتواساي كانتو زدنق منفس زنبرو تواساي كتبل كبرا قليصالا ابتاب كلتشان 14 زتسرحت نا اكس مان فيلم كانتو سان سبوت بموكال تواسي ابتا فيلم مسوز سرحت دحراد ما ابتا بروي زدتبل فيلم زواساتو تواسايتن دايركتورن فيلم هالي بيري حازن يزقلص القالات يبلين اتي كبرون زفتوان بصاي تفلينلو جنا نزل عالم ابل بيو كتبل اب انستغرام صحيفالا بارك برا سمعتنا لهم ربع 10 تطري بهرميني ميديا استدالو حصرتو وانا وزيناتات زوم صاحب حجي تكتاتلوم صنحكم يم مسانا بمصنحكم ازينانا مسغنا بزن سنابتكم سلام